ዝበለት ሕቶ ክሓተካ እየ። ደጋፋይ ዲኻ ተቓዋማይ? ክትቅይርለይ ትኽእል ኢኻ እዛ ሕቶ ብፍቓድ? በርትዓካ። ብመሰረቱ ክንምለስ እሞ ንድሕሪት። ኣነ ኤርትራዊ እየ። መጀመርያ ሰብ ኤርትራዊ ክኸውን ኣለዎ። ደጋፋይ ኣይኮነን ክኸውን ዘለዎ፣ ተቃዋማይ ኣይኮነን ክኸውን ዘለዎ። ብመሰረቱ ሰብ ኤርትራዊ ክኸውን ኣለዎ። ኣብዚኣ ንተኣማመን እንተኾይና ማለት እዩ። ኣብዚኣ ተረዳዲና ዶ? እንታይ ማለት እዩ ደጋፋይ? እንታይ ማለት እዩ ተቃዋማይ? ድብልካ ዲቴይል ክንኣተው ንኽእል ኢና። እዚ ሕቶ እንታይ ድዩ፣ ሃና ሓፍተይ? ሱዳን ምስ ኣተኻ፣ ሱዳን ወይ ሓደ ሰብ ካብ ኤርትራ ብዝኾነ ኣጋጣሚ ናብ ዝኾነ ሃገር ይገይሽ እሞ ንጽባሒቱ ድሕተታ ሕቶ እያ እዚኣ። ንጽባሒቱ እኮ እዩ ድሕተት። ገና ነጊፉ ናይ እንድሕር ስግሮ ዶ እንድሕር ንብል ኣለና ብኸዳኑ ይነገፈ። ምስቲ ከባቢ ከማን ኣይተለማመደን። ኣርቲስት ስለ ዝኾነ ጥራሕ ሕተት። ኣሜሪካ ከይዱ እንድሕር ኮፍ ኢሉ ሽዑ ሽዑ ሕተት። ሽዑ እንድሕር ካርቱም መጺኻ ወይ ካብ ካልእ ሃገር ከይድካ ሽዑ ኣነ ደጋፊ ኣነ ተቃዋማይ ትብል ተኾንካ መዓስ ማለት እዩ? ብኸመይ ማለት እዩ? ዝብል ሕቶ ክለዓል ኣለዎ። ብመሰረቱ ናብቲ ሎጂክ ንምጻእ ክኸውን ዝግብኦ ማለት እዩ። ክኸውን ዘይግብኦ ኸዓ ከነቐድሞ ነምጽእ እሞ ሓደ ሩባ ምጻዮ ሚሊ ሓወይ። ደገፍትን ተቃወምትን እቲ ክልተ ደንደስ ናይቲ ሩባ እዮም። ስፔሻል ባና ኣብ ኤርትራ ንዓይ ንደገፍትን ተቃወምትን እቶም ክልተ ዘይራኸቡ ብክልተ ሸነኽ ዘለዉ ደንደስ እዮም። ኣነ ግን ኣብኡ የለኹን። ኣብቲ ሩባ እየ ዘለኹ። ኣብቲ ውሕጅ ርኢኺ ኣለኺ ኣብኡ እየ ዘለኹ። ኣይራኸብን እዩ እኮ እቲ ክልተ ደንደስ በዝን በዝን ዘሎ። ነቲ ሩባ ኣብ ማእኸል ዘሎ ነቲ ህዝቢ ነቲ ኣብ ማእኸል ዘሎ ኣካይዳ ንዑ ጥራሕ እዩ ጠርኒፍዎ ዝኸይድ ዘሎ። በቲ ኮይኑ ይጻረፍ፣ እቲ ሓደ በቲ ኮይኑ ይጻረፍ፣ ውርውር ገለ ደንደስ ንደንደስ እዮም ዘለዉ። ኣይሰኣኑን እዮም ከም ገለ ኢሎም። እቲ ኣብኡ ዘሎ እቲ ሓይሊ ታሕቲ ዘሎ እቲ ሩባ ሃደሽ ኢሉ ገለ መደፈሪሱ ገለ ሃደሽ ኢሉ እንዳኣቱ ክትኣቱ ኣለካ ኣብቲ ሩባ። ንምንታይ ኢኻ ትኣቱ መሲልካ? ኣብቲ ንምንታይ እቲ ቃላይ ንምንታይ ትኣትዎ ኣለኻ መሲልካ? ንሱ እኮ ደልምዕ። እቲ ማይ ደልምዕ፣ ካብኡ ማይ ድወፅእ፣ ካብኡ ኢኻ ኢሪጌሽን ጌርካ ተልምዕ። እቲ ማይ ደልምዕ፣ እቲ ደንደስ ኣየልምዕን እዩ። ተጣማሚቱ ጥራሕ እዩ ዝተርፍ ዘሎ። ይገርም። ወላ ፅባሕ ንጎ ሓይሊ ኣለዎ ከምዚ ናይ በዓል ኒል እንድሕር ኢልና ኮይና መንጫዕጫዕታ ክፈጥር ተኮይኑ ከም በዓል ኣባይ እንድሕር ወሲድና እቲ ማይ እዩ ደልምዕ፣ እቲ ማይ እዩ ኤሌክትሪክ ዝፈጥር ዘሎ። ስለዚ እቲ ህዝቢ ውሎ እንታይ ክትገብር ኢኻ ንስኻ ደጋፋይ ትኸውን ብመሰረቱ እንታይ ክትገብር ኢኻ ተቃዋማይ ትኸውን ዘለኻ ክትፈልጥ ክትክእል ኣለካ። ብትኽክል ነቲ ስርዓት ትድግፎ ዲኻ ዋላስ ነቲ ስርዓት ትቃወሞ? ሕጂ እዚ ናብ ስርዓትን ስነ ስርዓትን ዝበሃል ነገር ኣሎ። ብመሰረቱ ኣብ ሓደ ነጥቢ ክንመጽእ ኣለና ንሕና። ኣብ ኤርትራ ዘሎ ስርዓት ትቃወሞ ዲኻ ትድግፎ ቅድሚ ምባልካ መጀመርያ ደጋፋይ እንታይ ማለት እዩ? ደጋፋይ ማለት ሃናጺ ማለት እዩ። ኦኬ፣ ሕጂ ደጋፊ ህግደፍ ዲኻ ትብል ጽሕፍ ኣላትኒ ንዓይ። ዝኾነ ሰብ ካልእ ዓይነት መልክዕ ከይሕዝ ኢሉ ዝኸዶ ነገር ኣሎ። ሪያሊቲ ክንዛረብ ተኾይና ደጋፋይ ማለት ሃናጺ ማለት እዩ፣ መላኣይ ማለት እዩ። ነታ ሃገር ታሪኻ፣ መንነታ፣ ህይወታ ሒዝዋ ዝኸይድ እዩ ደጋፋይ። ተቃዋማይ ማለት ከኣ በንጻሩ ልክዕ እዚ ክጠቕሰልካ ዝጸናሕኩ ንዑ ዘንጸባርቕ ማለት እዩ። ንኣብነት ክንዛረብ ኢና። በዛ ስክሪን ደላ ያሲ ጽቡቕ የላን። ኣብዚ ባክላይት ትገብር ኣላ። ዋይት ባላንስና ተባላሽዋ ኣላ ኢሎም እንድሕር ተዛሪቦም እዞም ካሜራማን ይቃወሙ እዮም ዘለዉ፣ የምልኡልካ። የምልኡልካ ኣለዉ። ደጋፋይ ማለት መላኣይ ማለት እዩ። ተቃዋማይ ማለት መላኣይ ማለት እዩ። ይቃወመካ ኣሎ ማለት ይምልአልካ ኣሎ ማለት እዩ። ብልክዕ እቲ ሎጂክ እየ ዝነግረካ። መላኣይ፣ ደላይ ጽቡቕ። ኣብነታት ክበካ እየ። ዝምልእ፣ ዝሃንጽ፣ ዝጎደለ ድምል እዩ። ንኣብነት ሓንቲ ዓማራ ተምጻእ እያ። እቲ ዘሎ ሎጂክን እቲ ሓቅን እየ ዝነግረካ ዘለኹ። እቲ ዝኸይድ ዘሎ ነገራትን እቲ ንሪኦ ዘለና። ኣብ ፌስቡክ እኮ እዩ ዘረባ ዘሎ። ኣብ ባይታ እኮ ካልእ እዩ ዘሎ። ኣብ ባይታ ካልእ ኣሎ። ከብርሀልካ እየ። ሓንቲ ዓማራ ተምጻእ እያ፣ ሓንቲ ፓላሶ፣ ሓንቲ ሪሻ። ማይ ልችን ጸገም ኣለዋ ንበል። ደገፍትን ተቃወምትን ኣብኡ ምጻዮም ሕጂ። እቶም ተቃወምቲ እንታይ ይብሉ መሲልካ? እዞም ዘለዉ ሕጂ ተቃወምቲ እየ ዝብለካ ዘለኹ። ኣብ ፌስቡክ ኣነ ደንብቦም ተቃወምቲ። ድሪኦም ዘለኹ እየ ዛረበካ ዘለኹ። ትርጉም ተቃዋማይ ነጊረካ እየ። ትርጉም ደጋፋይ ነጊረካ እየ። ኦኬ? እዛ ፓላሶ እዚኣስ ኩላ ፈሪሳ፣ ማይ ልችን ስለ ዘይብላስ ኩላ ፈሪሳ ዓነውነው ኢላ ከም መጀመርያ ክስራሕ ኣለዋ ብለካ። ዋ ትብል ንስኻ ኣብቲ ሩባ ስለ ዘለኻ። እቲ ሓደ ደንደስ ዘሎ እዩ ዝዛረብ ዘሎ። እቲ ሓደ ደንደስ ዘሎ ከዓ ትቕብል ኣቢሉ ማይን ልችን የለን ምሽ ኣብዛ ፓላሶ እዚኣ። ደሓን ወላ ሓንቲ ጸገም የብሉን፣ ጸልማት ደይ ንጻወሮ ኢልካ ትኸይድ ሰብ ኣሎ። እዛ ሕጂ ደጋፋይ። ደጋፋይ ድብልካ ኣሎ። ብልክዕ ግን ደጋፋይ እሱ ይኮነን። ተደጋፋይ እዚ። ተደጋፋይ። እወ። ተረዲኻኒ ኣለኻ? መለክዒኡ ክንሕዞ ስለ ዘለና ኢና። ኦኬ። ንስኻ ግን ደድልየካስ መላኣይ ኢኻ ክትከውን ዘለካ። ብሊኮትታት ኣለዉ። እታ ሃገር እኮ፣ እታ ሃገር ትበሃል፣ ኤርትራ ትበሃል ሃገር። ብኣ እንዲኻ ትመፀኒ ዘለኻ እታ ሃገርና። እዋ፣ ሕጂ ንኣብነት ኣብዚ ኣብታ ናይ ናትካ ፐላሶ። እታ ፐላሶ ጥዑይ ገይራ ተዘይተሰሪታኽ፣ ኣብ ሑፃ እንተተሰሪታኽ። እዚ ብመሰረቱ ሃገር ኤርትራ ዋላ ብሕጂ ሃገር ኤርትራ ህዝባዊ ግንባር ዝሰርሓ ሃገር እያ። ዝኾነ ሰብ ክፈልጦ ዘለዎ ደም ዝተኸፈሎ ሃገር እዩ። ዋጋ ዝተኸፈሎ ሃገር እዩ። ዕንጨይቲ ይኮናን ኣናኺስና ኣምፂና እያ። ህይወት እዩ ተኸፊሉ ካብ ነፍሲ ወከፍ ስድራ፣ ኢቨን ካብ ስድራ ናተይ። ነቲ ነገር ክነግረካ ማለት እዩ። ህዝባዊ ግንባር ማለት ዘይፈለግኒ ይረኣዮ። ዓመት ሙሉ ደየቋርፅ ውድብ ባሕሪ ዳኣቱ። ዓመት ሙሉ ይቋርፅ እዩ። መሰረት ናይቲ ህዝቢ እዩ። ኣብ ሑፃ ተደኮነት ሃገር የብልና ንሕና። ኣብ ዱልዱል መሰረት ተደኮነት ህዝባዊ ግንባር ማለት፣ ህዝባዊ ግንባር ማለት ግንባሩ ንህዝቢ ድህብ ማለት እዩ። ካልእ ሎጂክ ዋላ ሓንቲ የብሉን። ግንባሩ ንህዝቢ ዝህብ ተርጉም ማበላ እሱ እዩ ማለት እዩ። እቲ ህዝቢ ኤርትራ እዩ እቲ ህዝባዊ ግንባር። ስለዚ ኣብ ሑፃ ተደኮመ ህዝቢ ኤርትራ ብልና ንሕና። ህዝቢ ኤርትራ ኣብቲ ዝደልደለ ዓንዲ ጠጠው ዝበለ ዓንዲ ሕቆ ዘለዎ ሕመረት ዘለዎ ህዝቢ እዩ። ናብቲ ፖይንት ክመፀካ ሕጂ እታ ሃገር እቲኣ ነቲ በታ ፓላሶ እንድሕር መሲልናያ ንሕና እተን ኣብኡ ዘለዋ ኣቑመነን ዘለዋ እምኒ ብሊኮት እተን ትሽዓተ ብሄራት እየን። ብልክዕ ክንዛረብ ተኾይንና ኣነ በዚ ክሞልቕ ኢልካ ሓደ ብሄር ከተምልቕ ሓደ ፋሕፋሕ ከተብላ ገለ ትኽእል ኣይትኸውንን። ሕጂ ብመሰረቱ ፅገና እዩ እቲ ዘዛርበና ዘሎ ነገር መመላእታ። እስኻ ተደይመሊእኻ ክትዛረብ ብዘረባ ኣይትምልእን ኢኻ። ከምዚ ኣነ ዝዛረቦ ዘለኹ ሕጂ መላኣይ ኢኻ ከልቺ እዩ። ልቺ የለን ድብል እምበር ልቺ ዝውላዕ ኣሎ እዩ። የለን። ልቺ የለን ድብል እምበር ልቺ ኣምፑል ዝሰድድ ሰብ ኣሎ እዩ። የለን። ማይ የለን ድብል እምበር፣ ማይ ኣምፑል፣ ቡምባ ዝኸፍተልካ ሰብ ኣሎ እዩ። እስኻ እኮ ኢኻ ሃገር ማለት እዩ። ሃገር እኮ ናይ መንግስቲ ኣይኮነትን፣ ሃገር ናይ ህዝቢ ኢና። ብልክዕ መንግስቲ ቅርፂ እዩ የመሓድረካ ኣሎ። ቅርፂ ትሒዙ ወስደካ ኣሎ። ሶ ኣካል ናቱ ስጋብ ተኾንካ ካስኻ ሓደ ነገር ፈለው ከተግብሮ ኣለካ። ንኣብነት ግደፎ እዚ ፓላሶ ሕጂ ወዲና ክንከውን ንኽእል። እዚ ገረብ እዚ ምሳኻ ዘሎ ሲ ኣብ ኤርትራ ዘሎ ገረብ ሲ ኣየፅልለልካን ኣሎ ብሉኻ። እንታይ ኮይኑ እዚ ኮነ ብገለ ክፋሉ ሓሪር ኣሎ ገለ ንዖም ተራእዮም ሓሪር ኣሎ ክኸውን ይኽእል እዩ። ንዓይ ከይረኣየኒ ይኽእል እዩ። ኦኬ፣ እስከ ክሰምዓካ ካ ትብሎ። ኣብ ትሕቲኡ ግን ፅላል ዘለዎ ህዝቢ ከ ኣሎ፣ ኣብ ታሕቲ ኮፍ ኢሉ ኣብቲ ፅላል እቲ። ኣብታ ፅላል እቲ ኮፍ ኢሉ ከሎ እቲ ህዝቢ እዚ ገረብ እዚ ምሒና ከነውፅኦ ኢና ክንቆርፆ ኢና ካብ ሱሩ ተይልካ ፅባሕ ንጎ ፅላል ዘይብሉ ከተትርፎ እንድሕር ኮንካ ሓላይ ህዝቢ ኢልኩም ንስኻ ብመሰረቱ። ኣርእየና እንዶ ስነ ሓሳብ እንዶ ምንጩ፣ ሓድሽ ነገር እንዶ ምንጩ፣ ሓድሽ ነገር እንዶ ፍጠር። ናትካ ገረብ እንዶ ትኸል፣ እዚኣ ገረብ እዚኣ ፅብቕቲ ተፅልለካ እያ እንዶ ብሎ ነቲ ሰብ። ድየለ ክፃረፍ ዝውዕል ሰብ እኮ እዩ ደሎ። ሕጂ ፅላል ንህዝቢ ኤርትራ ፅላል ዘቑሙሉ ተቃወምቲ የለዎም ኢኻ ትብል ዘለኻ? ኣነ ብዝረኣኹ እየ ዝዛረበካ ዘለኹ፣ ብዘንብቦ ብዝዕዘቦም እየ ዝዛረበካ ዘለኹ። ቀዳማይ ነገር ስነ ሓሳብ እዩ። ስነ ሓሳብ ኣንተ ወይ ኣብ ፊልም እንታይ ኢለካ ነይረ? ኩርናዕ ኢለካ ነይረ። ኩርናዕ። ኣብ ፖለቲክስ ከዓ ስነ ሓሳብ ክህልወካ ኣለዎ። ካብ መሰረትካ ኣይትወድን ኢኻ። ኣቦኻን ኣዴኻን ምሳኻ ስለ ተቀያየሙ ኣቦኻን ኣዴኻን ከተፋትሕ ትቃለስ ዲኻ? ኣይትቃለስ። እዚ ግንትንትን ኢኻ ተብሎ ሓዳር። ኣብዚ ክትመፅእ ኣለካ። ህልኽ ኣይሰርሕን እዩ። መጀመርያ ሰብ ክነግረካ ፅልኢ ከጥፍእ ኣለዎ። ርእሱ ክኸፍቶ ኣለዎ። ሓደሽቲ ስነ ሓሳባት ከበቁል ክኽእል ኣለዎ። ይዘርእ ይበቁል። እንታይ ኮይኑ ዶ ይበቁል? ተዘሪኡ ዶ ይበቁል ነገር የለን። ኢፍ ኖት ነቲ ትማሊ ሃገር ዝሰርሐ ህዝባዊ ግንባር ከተናኣስ ትውዕል ተኾንካ፣ ሃገር ከተፍርስ ትውዕል ተኾንካ ኣይትነብርን ኢኻ። ንኒል ጠጠው ከተብሎ ትኽእል ኢኻ። ኒል እዩ። ዓመት ሙሉእ እዩ ክዘውር። መዋእሉ ክኸይድ እዩ። ብልቢ ኣነ ናተይ እምንቶ እሱ እዩ። ኣይተፍርሶን ኢኻ። ዓቕሚ እውን የብልካን። ምኽንያቱ ስለ ትፃረፍ ዘለኻ ማለት እዩ። ሓደሽቲ ነገራት ግን ትፈጥር። መን ድዮም መላእቲ? ንሕና ኢና። ኦኬ። ኣነ ማለት ሲ እስኻ ማለት እዩ። እስኻ ማለት ሃኒ ማለት እያ። ኣብዚ ሓንቲ ፖይንት ክነግረካ። ሰብ እኮ ነብሱ ክዓቢ ዘለዎ። በዚ ዘለዎ ካሜራ ማራ እዩ። ቀደም ንሕና ስ ፊልም ክንሰርሕ ከለና ብሓንቲ ካሜራ ንስኣል ነርና። ሾልደር ሹት በዚ፣ ክሎዝ ኣፕ በዚ፣ ሜድዩም ሹት በዚ፣ ጀነራል ሹት። ሕጂ ሰለስተ ካሜራ ተኺሎም ኣለዉ። ኣበይ በፂሖም ኣለዉ? ኣብዚኦም በፂሑ ዘሎ ርቀት። ነዚኦም ዲኻ ሕጂ ነዚኦም ኣብዚ ዘለዉ ረቂቕ ምስ ቴክኖሎጂ ዝጎዱ ዝኸዱ ዝጓየዩ ዘለዉ ተቃዋማይ ደጋፋይ ኢልና ክንፈልዮ? ዋይ ክትብል ኢኻ ከተሕዘርካ። እዚኦም እዮም ዝሃንፁ ዘለዉ። እሰራ ሕጂ እታ ስእሊ እሰራ። ሕጂ ኣብታ ናይ መጀመርታ ሕቶና ንመለስ። ደጋፋይ ዲኻ ተቃዋማይ? ኣነ ከም ተሳታፋይ ስነ ጥበባዊ ኣብ ኤርትራ ኢለካ ኣንቶ እዩ። ንታሪኽ፣ ንመንነት፣ ንህላውነት፣ ንዝተበጀውላ ነታ ሃገር ዝፃባእ ሰብ ተቃዋሚ ናቱ እዩ። ነዚ ኩሉ ኣኽቢሩ ዝኸይድ ከዓ ደጋፊ ናቱ እዩ። Thank you። ፅቡቅ መልሲ እዩ። ዮሴፍ ተስፋይ ወዲ ሽዋ፣ ካብ ስነ ጥበባዊ ናብ ኣክቲቪስት ገፅካ ትዛዙ ኣለኻ። ዋላ ኩሎም ፅሑፋትካ ካብቲ ናይ ኣርቲስት ዝነበሩ ናብ ፖለቲክስ ኮይኖም ኣክቲቪስት ኢኻ ትነጥፍ ዘለኻ። ከመይ እዩ እዚ? I'm not activist. You get me? ንምንታይ መሲልካ? ምናልባት ፅሑፋተይ ኣብ ንሕና ሃገር ንሕና ወጠን ዝወፁ ብፅምዶ ምስ ተመራማሪ ታሪክን ባህልን ቅድሚ ኣስፋ ሃንቂ ንሰርሖ እቶም ፅሑፋት ክመስሉ ይኽእሉ እዮም። ይመስሉ ክኾኑ ይኽእሉ እዮም። ሰባት ከ እንታይ የወዳድርዎም ምስቶም ኣለዉ፣ ሕጂ ብግዜ ቀረባ ኣለዉ። ኣነ ኣክቲቪስት እየ ክብሉ ድውዕሉ ኣለዉ። ኣደነው እንታይ እታ መዐየሪት እታ መለክዒት ኣበየነይቲ ሚዛን እዮም ደይቦም ገለ ክርደአኒ ይክእልኒ። ከናእሶም ደልየ ኣይኮንኩን። ሰብ ዓቕሚ ጭሩ ዓቕሚ እያ ትሕጎም። ዘይ ዓቕሚ ይምፅን እዩ። ወዲ ሰብ ናብዛ ዓለም እዚኣ ክመፅእ ከሎ ዓቕሚ እዩ ተፈቲኑ። ልዕሊ ዓቕሙ ተፈተነ ሰብ የለን። እቲ ብቕዓት ናይቲ እቲ ጂጋባይት ናቶም ከዓ ሰብ ነናቱ ጂቢ ኣለዎ። ንስኻ 10 ጂቢ ክህልወካ ክእል እዩ። ንዓ 1 ቴራ ክህልዋ ክእል እዩ ርእሳ ብቕዓት ገለ። ብቕዓት ናቱ። ናተይ ከዓ 400 ሜጋባይት ክኸውን ይኽእል እዩ። ኦኬ? ስለዚ ኣነ ናብ ኣክቲቪስት ኣይኮንኩን ፀሪዕ። ኣንቶይ እንታይ ኢለካ? እቲ ንቃወሞ ንድግፎን ኢለ ነግረካ ነይረ። ንዑ ኢና ሪስፖንስ ንገብር ንሕና። ኣብዚ ሕጂ ጉዳይ ሃገረይ ተላዒሉ ንውልቀይ እታ ሃገር ናተይ እያ። ንውልቀይ ነፍሲ ወከፍ ኤርትራዊ ዋና ሃገሩ እዩ። ነፍሲ ወከፍ ኤርትራዊ፣ እቲ ዝበለፀ ነታ ሃገር ናብ ሓደ ደረጃ ከብፅሓ ድኽእል ክቡር ዋንነት ኣለዎ ውሽጡ። ስለዚ፣ ገለገለ እንዳተበላሸወ ገለ መለ እሱ ኢልካ ክትሪኣ ኣይትኽእልን ኢኻ። I don't know፣ ከምዚ ኣስፋሕ ኣቢለ ካልእ መዓልቲ ዝገልፀልካ ክኸውን ይብል ሓስብ ገለ። But I'm not an activist ክነግረካ። ኣብ መሰራርታ ፔጅ ንሕና ሃገር ወናሕኑ ወጠን ከመይ እዩ ተጀሚሩ? ምስ ስነ ጥበባዊ ግርማይ ኣስፋሃ ዓንቂ ወዲ ሽዋ ፕላስ ዓንቂ ዝብል ኣብ ብዙሕ ፅሑፋትኩም ኣሎ። ንምንታይ ዕላማ ኢኹም ተደሚርኩም? እዛ ተደሚርኩም ሲ እዛ ናይ ኣዛ ኣሕመድ ተኸይዳ። እቲ ኣመሰራርታ ናይ ንሕና ሃገር ንሕና ወጠን ስምዒት እዩ መስሪትዎ መጀመርያ። ስምዒትካ ክትቆፃፀሮ ኣለካ። ሰብ ስምዒቱ ደይ እንድሕር ምቁፅፃር ስኢንዎ ኣብ ሕርቃን እዩ ዝኣቱ። ኣብ ሕርቃን ምስ ኣተዎ ዝገብሮ ይፈልጥን እዩ። ምሽ? ኦኬ። ተበዲልና፣ ምስ ተበደልና ዝጀመርናዮ መደብ እዩ። እቲ በደል ናትና ናይ ህዝቢ ኤርትራ በደል። ኣብ ከባቢና ታሪክ ክስረቕ ርኢና። ሓንቶ ይነገረካ እየ። ናይ ዘርኣይ ደረስ ታሪክ ኣምፂና። ቴዲ ኣፍሮ ሕጂ ንዓይ ዘመደይ። ብድግ እዩ። ቴዲ ኣፍሮ ንዓይ ዘመደይ። በቃ ምክንያቱ ኣባተይ እዩ ዝብሎ። ንዘርኣይ ደረስ። ንዘርኣይ ደረስ። እንታይ ማለት እዩ? እዚኦም ትፈልጥ ዲኻ እዞም ጎረባብትና ዘለዉ? ንፈንቅል ስብለካ ኣለኹ፣ ፈንቅል ይፅባሕ። እ? ቀጣን ስጋለት ንሕና ቆሪፅናያ ኢሎም። ህወሓት ይብለካ ኣለኹ። ብጋህዲ ዘረባ። እዚ መፅሓፍ ተሓቲሙ ኣሎ እዚ። ከይካ ዝወለዶ ንምንታይ ካልእ ታሪክ መሃር? ኖ። ኣርቲስት ኢኻ ኖ ትብል። ስፔሻል ዓንቂ። ኣነ ተሳታፋይ። ኦኬ? ጅግንነት ክስረቕ ትሪኦ። ኖ ክትብል ኣለካ። ዋይ ስቕ ትብል። ሕሉፍ ሓሊፎም ክነግረካ፣ እዚኦም ዲቮሽን ይሰርቁ። ትውፊት ይሰርቁ፣ ትውፊት፣ ተወፋይነት ናይ ሓደ ሰብ ሰርቆ። በዛ ኣሜሪካ ዘይናትካ፣ ብናትካ ኢኻ። እቲ ላይን ኦፍ ጁዳ ከማን ናይ እስራኤል። እቲ ኣንበሳ ትሪኦ ኣለኻ ኣብ ኢትዮጵያ ዘሎ? ንእስራኤላውያን እዩ ዝገልጽ። ብዘይናትካ ከመይ ጌርካ ኢኻ ካልእ ታሪክ ምስሊ ትፈጥር ትኽእል? ላይን ኦፍ ጁዳ እስከ ኣንጻ ነጽራ? ላይን ኦፍ ጁዳ ናይ ኣንበሳ ምልክት፣ ናይ ጅግንነት፣ ናይ ጅውስ ማለት እዩ። ንዖም ዝምልከት እዩ። ወሲዶም ኣለዉ። ኦኬ። ብዘይ ታሪኽካ ታሪኽ ኣይትሰርሕን ኢኻ። ብታሪኽካ ኢኻ ትሰርሕ። ናይ ብዙሓት ሰባት ንጠቐስና ሕጂ ሰዓት ኣይኮነን። በቲ ንፈልጦ ክንዛረብ። That's why ንሕና ሃገር ንሕና ወጠን ኣነ ንሱን ተደዋዊልና እሞ ኸዓ ኣነ ንዓንቅን ቀደም ኢና ተደሚርና። ኣብ ኤርትራ ከለና ክንደይ ስራሕ ከም ዝሰራሕና ነጊረካ እየ። ሕቶ ክሓተካ እየ ንዓኻ። ሓደ ጫማ ተደምሮ ሓደ ጫማ ክንደይ ጫማ እዩ? ክልተ ጫማ። ክልተ ጫማ? ሓንቲ ብኬሪ ተደምሮ ሓንቲ ብኬሪ ክንደይ? ክልተ ብኬሪ። ክልተ ብኬሪ። ክልተ እዩ ዝኸውን። ሓደ ተደምሮ ሓደ ክልተ እዩ ዝኸውን። እዚ ማትስ እዩ፣ ፓይታጎረስ ዘምጾ እዩ። ምሽ ሓቂ ዋላ አይደል? ትክክል። ሓደ ውሕጅ ተደምሮ ሓደ ውሕጅ ክንደይ? ክንደይ ውሕጅ ይኸውን? ሓደ ውሕጅ እዩ። ግን በበይኖም እዮም ሓቀይ? እቲ በበይኖም መፂኦም ኣለዉ። እቲ ብቁፅሪ እዩ። ብቁፅሪ ሓደ ተደምሮ ሓደ ክልተ እዩ። እዋ። ኣታ ግን ነገራት እዩ ዝኸውን ዘሎ። ነገራት ክኸውን ኣሎ እቲ። ዓይነቶም ከዓ ፈላልዮም ሕጂ። ኣብዚኣ ክብርሃልካ ሕጂ። እቲ ውሕጅ በዚ ዝመፅእ ዘሎ ምስቲ ሓደ ውሕጅ ክድመር ከሎ ሓደ ውሕጅ ይኸውን። ሓደ ውሕጅ ይኸውን። እዋ፣ ሓሓይሎም ሒዞም መፁ ኣለዉ ማለት እዩ። ኦኬ? ኣነ ንዓንቅን ብኸምኡ ኢና ተደሚርና። ወውሕጅና ሒዝና መፂና፣ ኣነ ናተይ ውሕጅ ኣለኒ፣ ቁሩብ ዓቕሚ፣ ቁሩብ ቁንጣሮ ኣለዋኒ፣ ንሱ ክንዲ ገለ ውሕጅ ሒዙ መፂኡ፣ ተደሚርና። ክልተ ውሕጅ ክራኸቡ ከለዉ ኮንፍሉየንስ ይበሃል። ናትካ ውሕጅ እውን ኣይተናእሳ፣ ዕብይ ዝበለት ውሕጅ እያ። ንእሽተይ እያ፣ ንእሽተይ እያ። ብዙሓት ሰዓብቲ ኣለዋ ብፌስቡክ። Thank you። ሕጂ እታ ውሕጅ እሳ እያ እታ መለክዕታ። ኣብ ሓደ ውሕጅ ንኸይድ ኣለና። እሱ ይደሊ ኢላካ እኮ ኣንቶ። ሕጂ ከማን ሰብ ናብኡ ክኣቱ ኣለዎ። በደንደስ ኮይኑ ክዛረብ የብሉ። ኣብ ውሕጅ ክኣቱ። ኣብ ውሕጅ ክኣቱ ኣለዎ። ብከምዚ ተዘመስሪታ፣ ነቲ ካብ፣ ስፔሻሊ ናይ ኣብዚ ከባቢና ዝነበረ ሕፅቦ ናይ ቀርኒ ኣፍሪቃ ምጥፋእ ናይ፣ ወይ ከዓ ምድምሳስ ናይ ህወሓት ዝብል ኣጀንዳ እሱ ጥራሕ ደይኮነ፣ ኣግኣዝያን ዝበሃል ፍልስፍና መፂኡ ነይሩ። ትግርኛ ዝዛረብ ህዝቢ ብሓንሳብ ተኣከብ፣ ኣስላማይ ኣጥፍኣዮ፣ ካልእ ማይኖሪቲ ኮይኑ ምንባሩ እንታይ ማለት እዩ? መምህር ኣላሚን ዓሊሙ እዚ ኢለካ ኣንቶ። ዋ፣ ኣብ ገዛይ እኳ ደቁ ሒዙ ምሳይ ዒድ ድውዕል፣ ኣነ ድማ ኣብ ገዝኡ ዒድ ውዕል፣ እሱ ገዛ የውዳ ኣመት ውዕል። ንመን እዮም ክፈልይዎ ደልዮም? በየናይ ሳይንስ ኢኻ ክትፈጥር ደሊኻ ንሕና? ኤርትራ ናይ ትሽዓተ ብሄራት እያ። ፍተው ጽላእ ዝኾነ ሰብ ክፈልጦ ዘለዎ። ኣይትብተን፣ ኣይትቑርመን። ተወዲኡ ኣርባዕተ ነጥቢ ተገይሩ እዩ። ኣርባዕተ ነጥቢ ኤርትራ ናጽነት ተረኺባ፣ ሓርነት ረኺባ። ከም ሃገር ኣብ ውድብ ሕቡራት ሃገራት ጸዲቓ። ሕጂ ሃገር ክሰርሕ ዝኽእል ሰብ የለን። እንታይ ክትገብር ኢኻ ሃገር ክሰርሕ ትኽእል? እንታይ ዘሸግር ነገር ኣሎ ኤርትራ ሃገር ክሰርሕ? ብዝምድና ክትሰርሕ ትኽእል ኢኻ። ምስ ሱዳን ክትላፈን ትኽእል፣ ምስ ኢትዮጵያ ክትላፈን ትኽእል፣ ምስ ስዑድያ ክትላፈን ትኽእል። እንታይ ኮንካ ኢኻ ውሽጢ ትኣቱ ዘለኻ ዲተይል ኣቲኻ? ሕቶ እንዳ ክሓተካ። ሱዳን ንምጻእ። ሱዳናውያን ኣብዚ ዓዲ ንዓና፣ እ? ሙስሊም ስለ ዝኾንና ወይ ዓረብ ስለ ንዛረብ ድዮም ኣቐሚጦምና ዘለዉ ወይስ ባህርና ፈሊጦም? ኤርትራውያን ስለ ዝኾንና። ኤርትራውያን ጠባይና ጥዑም ስለ ዝኾነ ጥራሕ እዮም ኮፍ ኣቢሎምና ዘለዉ። ብባህርያትና እዮም ዝፈትዉና። እዚኣ ትፈልጣ ኣለካ። ኦኬ? ኦኬ። ስለዚ ሰብ ዓዲ እንጀሩ እንዲ ዓዱ ንዓኻ ክጥዕመካ ኣብ ካልእ ፖለቲካዊ ክሳራ ዝኸሰርካዮ ክትሰርሖ እንድሕር ዘይክኢልካ፣ ሓደ ስነ ሓሳብ ከተማዕብል እንተደይክኢልካ፣ ይጫጫሕ እኮ እዩ ስነ ሓሳብ። ብልሒ ክህልወካ ኣለዎ። ኣብ ርእስኻ ስነ ሓሳባት ስለ ዘይተሰርሑስ ጥር ኢልካ ናብ ኣውራጃ፣ ጥር ኢልካ ናብ ኣጋዝያን ፈለዮ፣ ንዓኻ ዝጥዕመካ ኣይትሰርሕን ኢኻ። ንዓኻ ጥዕመካ ዝበሃል ኣይኮነን። ንህዝቢ ጥዕሞ ኢኻ ትሰርሕ። ሓንቲ ክልፈካ ሕጂ። እዚ ናይ ፍልስፍናታት፣ ዝተፈላለዩ ፍልስፍናታት ትዛረብ ጸኒሕካ። ሕጂ ዲሞክራሲ ንዓኻ እንታይ እዩ? ዲሞክራሲ እንታይ ማለት እዩ? ዲሞክራሲ ማለት፣ በቲ ጽሑፍ እንድሕር ከይድናዮ፣ ህዝቢ ዝመርሖ መንግስቲ ዝምረጸሉ ህይወት ማለት እዩ። ካልእ ዋላ ሓንቲ ትርጉም የብሉን። ኣህዛብ ተኣኪቦም ንዖም ዝመስሎም መንግስቲ ይመርጹ። ኦኬ። ዝበዝሕ ግዜ እዛ ብደፊኒሽን ዝነብሩ ሰባት ኣለዉ። ብደፊኒሽን ኣይነበርን እዩ። ኣነ ንጽሑፋት ናተይ ኩርናዕ ገይረ ክጥምቶም እኽእል እየ። ንስኻ ናትካ ኩርናዕ ክትጥምቶም ትኽእል ኢኻ። ርድኢትና ፈላለዩ ማለት እዩ። ትኽክል። ንዲሞክራሲ ብጸቢብን ብሓጺርን ከረዳእካ እየ። ምኽንያቱ የድልየና ዶ ኣየድልየናን ክትብለኒ። ኖ። ኣብ ጎረባብትናን ኣብ ሱዳንን ንምጻእ። ዲሞክራሲያዊት ሃገር ኣላ፣ ፌደራሊዝም ይኽተላ ማለት እዩ። ኦኬ? ኣሜሪካ ንባዕሎም ከምኡ ኣብ ክልተ ተመቒሎም ኣለዉ። ዲሞክራት መርሑ፣ ሪፓብሊክ መርሑ። ግን ኣብታ ዲሞክራት ንምጻእ እንታይ ማለት እዩ? ሓደ ሰብ ወዲ 18 ዓመት ተኾይኑስ ድላዩ ንዑ ደመሓዳድሮ ኣመሓዳሪ መርጽ ወይ ከዓ መንግስቲ መርጽ። ህዝቢ ይመርጽ። ህዝቢ ይመርጽ። ብመሰረቱ ቅድሚ ዲሞክራሲ ዝብል ኣምር ሃና ሓፍተይ ኢንስተል ምግባርካ ደረጃ ህዝብኻ ከመይ ይመስል ክትፈልጥ ክትክእል ኣለካ። እዚ ተራ ናይ ምሁራት እዩ። ምሁር ጥራዝ ሒዙ ጥራሕ ኣይኮነን ክመጽእ ዘለዎ። ገንጺሉ ኣርእስቲ ዲሞክራሲ። ኣነ ሳይኮሎጂ ኢለካ እንድሕር ዲቴይል ኣትየ ክምልሰልካ ዘይክእል ተኾይነ፣ ኣብቲ ሕብረተሰብና ኢንስተል ዘይከውን ተኾይኑ፣ ምስቲ ሕብረተሰብና ዘይከይድ ተኾይኑ፣ ምስ ባህልን ልምድን ናይቲ ሕብረተሰብ እንታይ ትርጉም ኣለዎ? እቲ ትምህርተይ መጽሓፍ ኮይኑ ጥራሕ እዩ ዝተርፍ። መጽሓፍ ኮይኑ ተርፍ እቲ ትምህርተይ፣ እታ ስእሊ ናይ ተመረቕኩዋ ኸኣ መማዕረጊ መቓብር ጥራሕ ኣለዎ። ካልእ ዋላ ሓንቲ ትርጉም የብሉን። ስለዚ ዲሞክራሲ ከተምጽእ ተኾንካ ኣብነት ንውሰድ። ሕጂ ኣሜሪካን ኣብ ጎረቤትና ንኺድ ኢትዮጵያ ንምጻእ። ወይ ካልእ ሱዳን ንምፃእ ወይ ካልእ ዘለውን ሃገራት ንምፃእ። ክልተ ቆልዑ ተወሊዶም ንበል። እቲ ሓደ ኣሜሪካዊ፣ እቲ ሓደ ካልእ ዜጋ ኣባና ኣብ ሳልሳይ ዓለም ዘሎ ንበል። ኣቦኦም ኣዲኦም ንዕብይዎም ኣለዉ ንበል። ኣዲኡ ተባኢሳ መፅያ ንክልቲኦም ኣዴታቶም። እቲ ኣብ ኣፍሪቃ ዳዓብየን እቲ ኣብ ኣሜሪካ ዳዓብየን ኢና ከነወዳድሮም። እቲ ኣሜሪካ ዳዓብየን ኣዲኡ እንታይ ክኾንኪ ይብላ፣ ምስዛ ጎረቤት ተባኢሳ እንታይ ጌርኪ ይብላ። ከምዝን ከምዝን። እዎ እሞ ቅድም ክቸክ ክገብር እየ ይብላ። ተረዲኣትካ? ኣባና ግን ንሱ ይኮነን። እዚ ኣፍሪቃ ዘሎ ሰብ እንታይ ክኾን ክብላ ከምዚ እዋ እዚኣ እዎ ገሊሉ ብፊኒስትራ ኣትዩ ብላዕሊ ብትሪኮላታን ገለን ተቐዲዱ ሓሶት ትጅምር ወዲ ጅምር በዚ ዘራይ እዩ። ሕጂ እዚ ይኮነን እኮ ፀገም። ሕጂ እዚኦም ክልተ ቆልዑት ዓብዮም ደቂ 18 ዓመት ኮይኖም ንብል። ክልቲኦም ከዓ ኣብ ዲሞክራሲያዊ ሃገር ስለ ዝነብሩ ምርጫ ተዋሂቦም ኣለዉ ክመፁ። እቲ ኣሜሪካ ዘሎ ንኦባማ ከይመርፆ ክእል እዩ፣ ዋላ ብኡ ከሎ ንትራምፕ ከይመርፆ ክእል እዩ። ንቑሕ እዩ ማለት እዩ ዝኸውን ዘሎ። እቲ ካልእ ዓዲ ዘሎ እዚ ከባቢና ዘሎ ሰብ ግን ንመን ትመርፅ ኢልካዮ ኣብ ጥቕኡ ዘሎ ቤተሰብ፣ ዘመድ፣ ብዘመድ ብዓሌት ዝመፀ ዲሞክራሲ ፅባሕ ንግሆ እንታይ የምፅእ? ምብልላዕ የምፅእ። ሓንቲ እግርኻ ጫማኻ ጠፊኣትካ ብሓንቲ ዓይንኻ እንዳደቀስካ ብሓንቲ ዓይንኻ እንዳነባዕካ ትነብር። ስለዚ ንዓና ዝኸውን ዲሞክራሲ እንተሎ ፅቡቕ እዩ፣ ንሕብረተሰብና ዝመስል። ኦኬ፣ ነቲ ንሕና ንነብሮ ዓቕምና ማለት እዩ። ዓቕምኻ ኢኻ ሚሊ ሓወይ። እዛ ስረ ጌርካ ዘለኻ 34 ኮትራ ሳሕ ዋና ሃብኒ እንዶ ኣነ ዕባራ እንዲ ቀጢን እንዲ ኣለ ሞልቀኒ መወዳእቱ ዓንቂፉ ስነይ ሰብረኒ። Thank you። ኣብኣ ከለኹ ኣልግብ ኣቢለ ካብቲ ፅሑፋትካ ከይወፃኹ ኣብዛ ናይ ንሕና ሃገር ንሕና ወጠን ፅሑፋትካ ኩሉ ግዜ ኣንፃር ናይ ስርዓት ወያነ እዮም። ምጥፋእ ስርዓት ወያነ ንህዝቢ ኤርትራ እንታይ ፅልዋ ፈጢረሉ? ሕጂ ፅሑፋተይ ምስ ብፅምዶ ምስ ግርማይ ኣስፋሃ ዓንቂ ንፅሕፎም እንድዮም። ኣብ ጫማኻ ፀፀር ኣቲካ ክንዲ ምንታይ ክትከይድ ትኽእል? ነዊሕ ትኸይድ? ተውፅእ ኣለካ ምሽ? ንሳ እያ እታ ፊልም። ህዝቢ ኤርትራ ከዓ ከምኣ እያ ፀገም ነይራቶ። ኣብ ጫምኡ ፀፀር ነይሩ፣ ወፂኣ ኣላ እታ ፀፀር። ክንድኡ ስፍሓት ክዛረብ ኣይክእልን እየ። ብመሰረቱ ንሕና ሃገር ንሕና ወጠን ንብል ኣለና። ኣብ ሓደ መድረኽ ዘለና ሰባት ክንከውን ንኽእል ኢና። ሰብ ኣብ ግዜኡ እዩ ዝነብር። ህዝባዊ ግንባር ኣብ ግዜኦም እዮም ሰሪሖም። ኣብ ግዜኦም ብሉፅ ታሪክ ዝበለፀ ሶፍትዌር ኣብ ርእሶም ፅዒኖም። ደቂ 20፣ 21 ዓመት እዮም መራሕትና ዘለዉ ሕጂ በዓል ነፍሲ ወከፎም፣ ነፍሲ ወከፍ፣ ኦኬ፣ ደቂ 21 ገለ እዮም። ንሕናን ዕላማናን ሓያል ፍልስፍና ኢንስተል ገይሮም ጀሚሮም። ሕጂ ዘሎ ወለዶ ከዓ ትፈልጥ ኢኻ፣ ካባይ ጀሚርካ ነቶም ደቂ 70፣ ደቂ 80 ዓመት ናፅነት ከምፅሎም ይፅበ ወይ ለውጢ ከምፀሉ ይፅበ። እሱ ይኮነን። ኣብ ዕላምኦም ኣብ ግዜኦም ዝሰርሑ ውድብ እዮም። ስቲል ናው ዝሰርሑ ኣለዉ። እንታይ ትገብር ንስኻ እዩ ትሕቶ። ንስኻ መመላእታ ዲኻ ዘለኻ? ተፃባኢ ዲኻ ዘለኻ? ነብስኻ ፈትሻ። ኣብታይ ነገረካ እየ። እዛ ትገብረ ዘለኻ ሾው 20 ገለን ቻነል ኣብ ኢትዮጵያ ኣለዋ። እንታይ ጠቒሙ? ሰብ ኣዋዲኖ 110 ሚልዮን ከም ደቂ ዛግራ ፋሕፋሕ ኢሉ ክንደይ ይተኣማመን ኮይኑ። ሰንኪ ሚድያ። ኦኬ? ኦኬ፣ ሚድያ ናትና ግን ፖዚቲቭ እንድሕር ተሃኒፁ ዝሰርሖ ዘለኻ፣ ፅባሕ ንግሆ ንስኻ ሓደ ካብቲ መላኢ ናይቲ ሃገር ኢኻ ትኸውን ዘለኻ። ሃናፂ ትኸውን ኣለኻ ማለት እዩ። ኦኬ? ጆሲ ከም ሰብ ክገልፆ ኸዓ እንድሕር ኮይነ፣ ከም ጆሲ ቁኑዕ ሰብ ኣነ ኣይረኣኹን። ናይ ብሓቂ፣ ብጣዕሚ እዩ ቁኑዕ። በቃ ምሻሎ ከምዚ ሰብ እዩ። ኣይርስዖን ይኸውን ንሱ። ናርዶስ ተኽለ ሚካኤል ትበሃል ኣላ፣ መሓዛይ ኣብ ኣሜሪካ እውን ትዝክሮ ትኸውን፣ ትሰምዓና እንድሕር ኣላ። ይዝከረኒ፣ በቃ ብጣዕሚ ኢና ተገሪምናሉ። ዝኾነ ነገር ሽግር ኣጋጢሙ ነይሩ፣ ናይ ሓደ ጉዳይ ኣጋጢምና ምስ ነገርናዮ ሪሰርች ጀሚሩ። ከም ስነ ስርዓት ላይብረሪ እንዳኣተወ፣ ብዛዕባ እቲ ሽግር፣ በቃ ጆሲ ዓንተወይ ተማሂሩ እዩ ኣትዩና፣ ዳርጋ ካልኣይ መምህር ክብል ከለኹ ሲ፣ እዚ ፕሮብለም ሶልቪንግ ስኪልስ ዝበሃል ገለገለ ኮምፕሊትሊ ፕራክቲካሊ እዩ ሰሪሕሉ። ዮሴፍ ተስፋይ ወዲ ሽዋ፣ ሕጂ ካብ ህዝቢ ዝመጻና ኣለዋ ሕቶታት፣ እሰን ውሕድ ዝበላ ሕቶታት እየን፣ እሰን ክንሓተካ። ሃኒ፣ ትጅምርያ ዶ ስራይ? ኣረ፣ ጅምረ። ኢንተርናሽናል ኤሪትሪያን ኣርቲስት ደሃብ ፋቲንጋ። ኣብ ማሕበራዊ መራኸቢታት ካብቶም ብዙሓት ሰዓብቲ ዘለዉኻ ኢኻ። ሕብሪ ናይዞም ኣብ ፌስቡክ ዝጸሓፉን ላይፍ ዝዛረቡን ከመይ ትገልጾ? ብቐዳምነት ንዓለም ለኻዊት ስነ ጥበባዊት ዳፋ ቲንጋ ብጣዕሚ እየ ደመስግና። ንዓይ ከም ሓደ ሰብ ቆፂራ ገለ ከምዚ ምሕታታ ገለስ ቴንክ ዩ፣ ቴንክ ዩ ዳሃቢና። ብዙሕ ስራሕ ክትሰርሕ ትኽእል ኣዝያ ምስ ዓለም ዘላለየትና በዚ ኣጋጣሚ ኣርቲስት እያ። ከምዚ ኣሰራተን ንኽተል እውን ፅቡቕ ነይሩ። እሱ ገለ እቲ ሕቶ ብዙሓት ሰዓብቲ ኣለዉኻ ገለ የብለይን፣ ብዙሓት ሰዓብቲ የብለይን ኣነ። ብዙሓት ሰዓብቲ ንኻልኦት ኣለዎ። ነቶም ላይቭ ዝኣቱ ኣለዎ። ኦኬ? ንዓይ ብዙሓት ሰዓብቲ የብለይን፣ ዓቕሚ እዮም ዘለዉኒ። ፌስቡክ 5,000 ኣለዉኒ፣ ፎሎወርስ ናተይ ከ 4,000 ድዮም ገለ፣ 10,000 ኣይበፅሑን እዮም። ካብኦም ክንደይ ሰባት ፌስቡክ ጠፊእዎም ኢልካ ትሓስብ? ክንደይ ከ ገዲፎም ኣለዉ? ክንደይ ቅጭ ዝመፆም ኣለዎ? ወላ ሲዶም ክንደይ ከ ስእሊ ጥራሕ ክትካዕ ደይልኒ ገለ ኣለዉ። ሕጂ እቶም ውሕዳትን ፅፉፋትን ክህልዉ ስለ ዝኽእሉ፣ ሕብሪ ናይቶም ኣብ ማሕበራዊ መራኸቢታት ዘለውስ ከመይ ይመስል ድያ ትሓቶ? ሓደ ጀራዋይ። ተሓዝን። ተሓዝን። የሕዝነካ፣ ብጣዕሚ የሕዝነካ። ሓደ ሰብ ኣብ ሓደ ደቂቕ፣ ኣብ ሓደ ካልኢት፣ ኣብ ሙሉእ ዓለም ዝርከብ ሰብ፣ 4,000 ሰብ ብሓንሳብ እንዳረኣዮ፣ ላይቭ ወፂኡ ማለት እዩ። ብሓንሳብ እንዳረኣዮ የብለካ ደሎ። ዘይምህር ተኾይኑ፣ ቁም ነገር ዘይመሓላለፍ ተኾይኑ፣ ዘይሃንፅ እንድሕር ኮይኑ፣ ሰብ ኣይኮነን። ዋላ ብተፈጥሮ ሰብ ኣይኮነን። ካብ ሰብ ወፂኡ ኣሎ። ትክክል። 5,000 ሰብ ፎሎው እንዳገበሮም ኣብ ሓደ ሰዓት ኩሉ ናብ ርኡ ገዲፉ፣ ስርሑ ገዲፉ፣ 5,000 ስድርኡ እንኳ ኣይሰምዑን። 5,000 ሰብ ኣትዩ ተሎ እኮ ብጣዕሚ ብዙሕ እዩ። ብዙሕ እዩ። ጉደፎ ድሓር 100,000 ዝበፅሖ ድሓር ብቪው ድደጋግም። ኣብ ሓደ ግዜ ይድለካ ዘሎ። ኣብቲ ሓደ ግዜ ላይቭ ዝኣትዋ። ኣብዚ ኣትዮም ፀርፊ ዝፃረፉ ሰባት ኣለዉ። ኣነ ነቶም ኣወዳት ሕሹ ኣዋልድ ኣለዋ። I don't know። ሽመን ክፅውዐን ኣይደልን እየ። እምበር ኤርትራውያን እዮም ክስጋት ትብል ኢኻ ትኾን። ኣንተ ነገረካ ኣቦታትና ከምኡ ይኮን፣ ኣዴታትና ኣዝየን ወራዙት ኣዴታት እየን ዘለዋና ንዓና። ኣዝየን ወራዙት ኣዴታት፣ ሕማቕ ደይዛረባ ኣዴታት እየን ንሕና ኣቤናና። ተረዲኣትካ ኣላ? ክፋእኻ ደይኮነስ ክፋእ ናይ ጎረቤትን ሸፊነን ዝኸዳ ኣዴታት ኣለዋና። ሃ? ንሕና እኮ እንጀራ እንዳተለቃቃሕና፣ ጨው እንዳተለቃቃሕና ገለ ኢና ዓቢና። ከምኡ እዩ እኮ ህይወትና። መን እዩ ወሊድዎም ስጋብ ትብል እኮ ኢኻ ትኸውን። ዓንገረር ትብል ገለ ቲቪ ሾው እኮ ኣለዉኻ። ሾው ኣለኒ፣ ክስቶ ሾው ዝበሃል ገለ። ኣይፅውዑን እየ ሽሞም። ትርጉም የብሉን ማለት እዩ። ኣድቨርታይዝ ይኾኑ። ነብሶም ይሕኸኹ። 4,000 ሰብ፣ 5,000 ሰብ፣ ስጋብ 10,000 ሰብ ፎሎው እንዳገበረካስ። ንድሃቢና ሓንቲ ነገር ክነግራ። ኣነ ሕጂ ሕጊ ተዝህሉ ፅቡቅ ነይሩ። ነቲ ዝኣቱ ሰብ 4,000 ሰብ ስጋብ ትእትዎ ምሽ? መንእሰይ ድብከል ዘሎ። ክንደይ መንእሰይ ይጠፍእ ዘሎ ብኸምዚ። ዋላ ሓንቲ ቁም ነገር ኣይመሃሩን እዮም ዘለዉ። ኦኬ? ጠጠው ግን ተብሎ። ጠጠው ኣቢልካ ልክዕ ሓሙሽተ ሰብ፣ 5,000 ሰብ ምስ ኣተወ፣ ንዓ ተምጻምሽ ወይ ንዕኡ ተምጾ፣ ሽዑ ንዓ ተውጻእ ኢንጂነር ተምጽእ። ኢንጂነር ይምህር። ዶክተር ተምጽእ፣ ዶክተር ብዛዕባ ስነ ሕክምና ምህር። መሃሪ ጽሑፋት ተምጽእ። ነቶም 4,000 መታን ዋላ ሓንቲ ደቂቕ ስምዕዎ። ክወጹ እንዲዮም ፍሉጥ እንዲ። ወልፊ እንዲ ኣዲክትድ እንዲ ኮይኖም። ወልፊ ኮይኖም። ሕብረተሰብ ኤርትራ ብላይቭ ኣይግለጽን። ምሁራት ኣክቲቪስት እውን ተምጽእ። ክምህሩ ዝኽእሉ፣ ከንቅሑ ዝኽእሉ ንሕብረተሰብ። ፋይናሊ ንደሃቢና ሓንቲ ነገር ክነግራ። ከምዚ ምንኣስ ወይ ንኻልእ ደረጃ ደለየ ኣይኮንኩን። ንመስጊድ ድኸይድ ሰብ፣ ንቸርች ድኸይድ ሰብ ክንደይ? ኣዝዩ ውሑድ። ሳሕ ወላ ሳሕ? ሳሕ። ንናይት ክለብ ድኣቱ ሰብ ግን ተደፋፊኡ እዩ ድኣቱ። ሕማቕ እዩ ናይት ክለብ። ወይ ከዓ ነቶም ደረፍቲ ነቲ ፕሮጀክት ናቶም ኣይኮንኩን ዝዛረብ ዘለኹ። ብተፈጥሮና ናይ ኣሉታዊ ኣተሓሳስባ ፍቕሪ ይሒዝና ኣሎ። ኣሉታዊ ኣተሓሳስባ ፍቕሪ ተሒዝካ እቲ ዲስትራክትድ ወፂኻ ኣለኻ ማለት እዩ። ኣብ ዕንወት ትነብር ኣለኻ ማለት እዩ። ስለዚ እቲ ማሕበራዊ ሚድያ ልጓም ስኢኑ ስለ ዘሎ በለለይ። ሕብሩ ፅቡቅ የለን። ኦኬ፣ ካብ መታዓቢትኻ ዮናስ ኣለም ኣላ። ናይ ዮናስ ኣለም ሕቶ፣ ካብ ብልሽውና ሓራ ዝኾነት ዜጋታታ ግቡኦምን ግዴቶምን ዝፈልጡላ ብስነ ምግባር ዝተሃንጸን ንኣያታቱ ዘኽብር መንእሰይ ንኽፈሪ ተራ መንግስቲ እንታይ ክኸውን ኣለዎ? እወ፣ ዮናስ ኣለም ባይዘወይ ብጣዕሚ የመስግኖ። ሓደ ካብቶም ደዕበዩና ገለ እዩ። ኣዝዩ ንፉዕ ሰብ እዩ። ምሁር እዩ። ናይ ባንክ ሰራሕተኛ ገለ ግራጅዌት እዩ። ዮኒ በዚ ኣጋጣሚ ቴንክ ዩ። መጀመርያ ተገዲሱ ስናዕ እዩ ገለ ክምልስ ክእል እዩ ገለ ኢሉ ነዚ ሕቶ ገለ ሓደ እዚ ሕቶ ሓያል ሕቶ እዩ። ከምዚ ኣነ ስለ ድመለስክዎ ከዓ ሰብ ክርድኦ ዘለዎ እዚ ኣነ ድመለስክዎ ኣይኮነን ቁኑዕ ክርደአለይ ደልዮ ሰብ በብናቱ ክምልስ ስለ ዘለዎ ማለት እዩ። ግን ሓፈሻዊ ካብ ሓደ ደቂቕ፣ ካብ ሓደ ቁንጹብ፣ ካብ ሓደ ድኹም ወዲ ሽዋ ሓደ መልሲ ክመጽእ ክእል እዩ። ነቲ መልሲ ተጸጻዊርዎ እበ ክጠቅም እዩ ተይልዎ ክወስዶ ክእል እዩ ይብል ሃና ሓፍተይ። ተራ መንግስቲ ኤርትራ ኣብ ምምዕባል ዓቕሚ ሰብ እዩ እቲ ሕቶ ማለት እዩ። ንኣያታቱ ደኽብር፣ ታሪኹ ደኽብር እያ ትብል ዘላ እታ ክስታይ። መጀመርያ መንግስቲ ማለት እንታይ ማለት እዩ? መንግስቲ ማለት ህዝቢ ማለት እዩ። ተራ ህዝቢ እንታይ ማለት እዩ ናብ ምባል ክንኣቱ ክንክእል ኣለና። መንግስቲ ደቑሞ ህዝቢ እዩ። ህዝቢ እንድሕር ኣቑምዎ ነቲ መንግስቲ ኸ ተሓታቲ ናይቲ መንግስቲ ህዝቢ እዩ። እቲ መንግስቲ እውን ካብቲ ህዝቢ ዝወፀ ስጋብ ዝኾነ ማለት እዩ። It is a matter of brainwash። ሓደ ማተር ናይ ኣእምሮ ሕፅቦ እዩ። ሕጂ ሕፅቦ እዩ ደድልየና ዘሎ። ሓራስ ሓሪስ ኣላ። ሸውዓቲኣ ኮይኑ ኣሎ። ክትሓፅብ ክትክእል ኣለካ። ድሕፀብ መንእሰይ ኣለና ሕጂ። ብቲክቶክ ተናዊፁ ዘሎ መንእሰይ ኣሎ። ብኢንስታግራም ዓቢዱ ዘሎ መንእሰይ ኣሎ። ኣብ ፌስቡክ ትሓፍር ኢኻ። ፔጃት ድወፃ ዘለዋ ኣብኡ ድፅሕፉ እሞ ኸ ኣብኡ ድሳተፉ ኣርቲስት ኣለዉ ድሕዝኑ ኸ ኣብቲ ፔጃት ድሳተፉ እንዴት ትፅበዮም ገለ መለ። ዋይ እንታይ ማለት ድዩ ኣርቲስት? ኣርቲስት መዓዝ ድዩ ኣርቲስት ክኸውን? You know፣ ተሸጊረ ኢሉ ገለ ክልምን ከሎ ሓግዙኒ ከምዚ ከሎ ሽዑ ድዩ ኣርቲስት ክኸውን? ኣይ ናይ መለክዒ ናይ ኣርቲስት። ዋ፣ ይኽፈአልካ እኮ እዩ። ተረዲኻኒ? ስለዚ ሓደ ካብቶም ሓፃቢ የእምሮ ናይቲ መንእሰይ ኣርቲስት እዩ። ካልኣይ ምሁራት እዮም። ምሁራት ኣበይ ኣለዉ? ኣስቂጦም። ስቕ። 3.8 ኣምፅኤ፣ 3.6 ኣምፅኤ፣ 4 ኣምፅኤ፣ ግራጅዌት ገይረ። ያ፣ ብኸምኡ ኣነ ዲስቲንክሽን ተመሪቐ ገለ ዝብል ሰብ ኣሎ። እንታይ እዩ ዲስቲንክሽን? እንታይ ማለት? እንታይ ማለት ዲስቲንክሽን? ምሁር ኮይኑ ደይጥቀመሉ እንድሕር ኮይኑ፣ ደየፍሪ ተኾይኑ፣ ደይምህር ተኾይኑ መፂኡ ትርጉም ይብሉ። ሳይኮሎጂስት ዶክተር ያዕቆብ ኣሎ፣ ንዓይ ድማህረኒ። 24 ሰዓት ኣለዉ ኣብ ሜድያ። ዶክተር ሮቤል ዝበሃል ኣሎ ሳይኮሎጂስት። ንኣብነት ኣነ ፈሎው ዝገብሮም እየ ነግረካ ዘለኹ። ኣብዚ ንባዕሉ፣ ሱዳን ንባዕሉ በዓል ጆሲ ኣለዉ። ኤቨን ኢንግሊሽ ስኩል። ካልኦት ሰባት ኣለዉ፣ ኢንግሊሽ ክምህሩ ዝኽእሉ፣ ከንቅሑና ዝኽእሉ ዘለዉ። ሰብ ንምንታይ ናብኦም ዘይከይድ? ስለዚ እዚኦም ኩሎም ኣካላት ከም ሓደ ሕመረት ኮይኖም፣ ከም ሓደ ዓንዲ ሕቖ ኮይኖም፣ ከም ሓደ ጥርናፈ ኮይኖም፣ ከም ሓደ ህይወት ኮይኖም እንድሕር ኣብ ሓደ መስመር መፅዮም ሕፅቦ እንድሕር ጀሚሮም፣ ባህሉ ክፈልጥ እዩ ሰብ፣ ታሪኹ ከንብብ እዩ። ኦኬ? ካብ ብልሽውና ሓራ ክኸውን እዩ። ምኽንያቱ ነቒሑ ኣሎ። ንቑሕ ሰብ እዩ ዘይሰርቕ። ንቑሕ ሰብ ኣይሰርቕን እዩ። ስለዚ ተራ መንግስቲ ዘይኮነስ መንግስቲ ቅርፂ እዩ። ተራ ሕብረተሰብ፣ ኩሉ ሕብረተሰብ ኣብ ሕፅቦ ክዋፈር ኣለዎ። ኩሉ ሰብ ኣብ ሕፅቦን ኣብ ምንቃሕን ክሳተፍ ኣለዎ። Thank you። ካብቶም ናይ ፌስቡካት ንፉዕ ጸሓፊ ቃዲም ኣንተ፣ ብመጀመርታ ከም ሰብ ኣብቲ ትኣምነሉ ነገር ደፊርካ ምጽሓፍ ሓደ ካብቲ ዘድንቖ ባህርያትካ እዩ። Thank you። ክትቅጽሎ ድማ ይላቦ። ብምቕጻል ሕቶይ ከቕርብ። ወዲ ሽዋ ከም ጥበበኛ ኣብ ህይወተይ ብልጽቲ ግጥሚያ ትብላ ኣላ ዶ? ምስ ሙሉእ ምኽንያት እንተመሊስካለይ እውን ጽቡቕ ነይሩ። ብጣዕሚ እያ ተሕርቐኒ እዚኣ ጥበበኛ ትብል ደላ። ኣታ ኣርሙለይ እንዶ። I am not an artist። እዚኣ ክትርድአለይ ዝኽእል ሰብ ስኢነ ኣለኹ በቃ። ሕጂ ሰብ ይመስሎ ኣሎ በቃ ሚሊ ሓወይ። ብዝመስሎ ገለ ጥበበኛ፣ ኣነ ጥበበኛ ኣይኮንኩን ዘለኹ። ተሳታፊ ስነ ጥበብ። እዎ፣ ምኽንያቱ ሲ ጠኒሳ ኣላ እታ ሰበይቲ ንበል። ኣብ 3 ወርሒ ዝውለድ ቆልዓ የለን። ኣብ 4 ወርሒ ዝውለድ የለን። 9 ኖቨምበር ምሉእና። ኖቨ ይመልኣና ኣለና። 9 ክንመልኦ እሞ። መሊእካ ኢኻ ደሓን ንቀጽል ጥራይ። እዎ። መሊእካ ኢኻ። ተድንቓ ግጥሚ። ግጥሚ ምስ ዘለውን ደየለውን ደዕልል እዩ። ምስ ስምዒታት ዘዕልል እዩ ግጥሚ። ግጥሚ ንዘሎን ንዘየሎን ከም ዘሎ ገይሩ ዝነግረካ እዩ። ግጥሚ ቀዳማይ ዓርክኻ እዩ። ግጥሚ ከተንብቦ ከለኻስ እሱ እዩ ዘንብበካ። ልዕሊ እቲ ስኻ ተንብቦ እዩ ዘንብበካ ግጥሚ። ግጥሚ ፍሉይ እዩ። ኣብ ውሽጢ ሓፀርቲ ቃላት ተጠቒምካስ ኣብ ውሽጢ ሓፂር ግዜስ ሓሳባትካ ትገልፅ። ሓደ ደራሲ ናይ ፊልም 2 ሰዓት ዝወሰደሉ ዛንታስ ኣብ ውሽጢ ዘይጠቕማ ግዜ ገለ ከረድአካ ድኽእል ግጥሚ እዩ። ሃንደበት እዩ ትመጽእ። ክፍጠር ይኽእል ገለ። I'm not ገጣማይ ኣይኮንኩን ኣነ። ፍትን ነይረ ገለ መለ ገለ ክኸውን ይኽእል ገለ። ገጣማይ ኣይኮንኩን። ንመን ኢኻ ተድንቕ? ዓይነይቲ እያ ግጥሚ ተይልኒ ግን ብመሰረቱ ኣይኮነን ነዚ ሕጂ ቴክኖሎጂ ረኺቡ ዘሎ። ቴክኖሎጂ ረኺቡ እየ ዝብለካ ዘለኹ። ብላፕቶፕ ዝጽሕፍ፣ ብሞባይል ዝጽሕፍ ዘሎ፣ ድላዩ ክጽሕፍ ዝውዕል ዘሎ ገጣማይ እሱ ኣይኮነን ኣብ ውሽጠይ ዘሎ። እቶም ብኣፎም ኣፈ ግጥሚ ዘምጹ ኣፈ ዛንታ ማሰኛታት፣ ኣብ ቀብሪ ይኹን፣ ኣብ መርዓ ይኹን፣ ኣብ ፍሉይ ኣጋጣሚታት፣ ኣብ ፍሉይ ፍጻሜታት ማሰ መልቀስን ደምጹ ዓበይቲ፣ ስፔሻሊ ተመራማሪ ታሪኽ ሰለሙን ጸሃየ ኣብቲ መጽሓፍ ናቱ ንማሰን መልቀስን ሰኒድዎ ኣሎ። ኩሎም ማለት እዮም ኤርትራውያን ማሰኛታት ንዖም እየ ዘድንቕ ኣነ። ብውልቂ ተይልክኒ ግን እዚኣ ክብለኪ ይክእል እየ። ምኽንያቱ ነፍሲ ወከፍ ግጥሚ ንነፍሲ ወከፍ ሰብ በበይኑ ትርጉም ስለ ዘለዋ፣ ኣነ ኸኣ ከም ሰብ እየ ብግጥሚ ደስተማቕሮ። ብዙሕ ከዓ ዓቕሚ የብለይን ኣብ ግጥሚ ካልእ ተኾይኑ። Okay, ወዲ ሸዋ, there is one question from your colleague Simon. What's the meaning of psychological and counseling service? Do you think it's common among Eritreans? 'Cause there is a stereotype. Once you approach the psychologist for a counseling, you must be a mad person. ቁሩብ ኢንግሊሽ ሕጽረት ከየጋጥመኒ። ማለት እቲ ተዓዛቢና ከዓ ብምሉእ ትግርኛ ዝሰምዕ ስለ ዘለዎ ኣገዳሲ ሕቶ እዩ ሓቲቱ ሳይሞን ዮሃንስ። ሳሚ my friend፣ ወዲ ናተይ ክላስ እዩ ነይሩ፣ ናተይ ዲፓርትመንት ኣባል እዩ ነይሩ። ብጣዕሚ ቴንክ ተገዲሱ ካናዳ እዩ ዘሎ። ምሕታቱ ጽቡቕ እዩ። እዚ ሕቶ እዚ ሓቂ እዩ። ኣብቲ ናይ ረቂቕ ኣእምሮ ጉጅለ እዩ ዝምደብ እዚ ሕቶ እዚ። ሓቂ እዩ። ምክንያቱስ ብዙሕ ሰብ ገለስ ርእሱ ሓሚሙ ወይ ከዓ ስትረስ ገይሩ ተጨኒቑ ገለስ ኣብ ኤርትራ ከድና ንሓሊበት እዩ ዝኸይድ። ኦሮታ ኸይድ። ቅድስቲ ማርያም ተኸይዱ ጽሉል ኮይኑ እዩ ዝስምዖ ብመሰረቱ። እዛ ጽሉል ትበሃል ቃል ከዓ ክትተርፍ ደሊና እያ ሕጂ ንሕና። ናይ ኣእምሮ ጸገም ዘለዎ ኮይኑ ዝስምዖ ክንብል እንዳተኣራረምና ክንከይድ። ኣይፈትዋን እየ ኣነ። ጽሉል እንታይ ማለት ትፈልጦ? ስነ ኣእምራዊ ጸገም ዘለዎ። እቲ ጽሉል ዝብል ቃል ካበይ መጺኡ? ትግርኛ እዩ። ትግርኛ እዩ። ቀደም ነጊረካ እየ። ኣብ ዘመን ኣርመንነት ነግረካ ነይረ። ጽሉል ማለት ካብ ጽላለ እዩ መጺኡ። ጽላለ ኣጽሊሉሉ ማለት እዩ። ነዚ ሲ ጋኔን ኣጽሊሉሉ፣ ሰይጣን ኣጽሊሉሉ፣ ካብኡ ዝመጸ ቃል እዩ። ሰይጣን ኣጽሊሉሉ። ምስታይ ምሽ ኣሎ? መስተ ኣሎ ምሽ? ምስታይ ማለት እዩ። ምስታይ። እዋ፣ ኣጀክቲቭ ፎርም ናቱ ማለት እዩ። ኣጽሊሉሉ፣ ካብዚ መጺኡ እቲ ጽሉል ዝብል ቃል። ገለ ሰይጣንስ ኣጽሊሉሉ፣ ዲያብሎስ ኣጽሊሉሉ፣ ገለ ነገርሲ ኣብ ነብሱስ ጸሊሉሉ ኣሎ። ጽላል ማለት እዩ። ጸሊልዎ ኣሎ ማለት እዩ። ብኸምዚ መጺኡ እዚ ቃል እዚ ኣይንጥቀመሉን ሕጂ ንሕና። ናይ ኣእምሮ ጸገም ዘለዎ ሰብ ኢና ንብል። ብመሰረቱ ናይ ኣእምሮ ጸገም ዝበሃል ወይ ከዓ ሳይኮሎጂካል ዲስኦርደር ወይ ከዓ ሳይኮሎጂካል ዲስፋክሽን ንብሎም ናይ ኣእምሮ ጸገማት ንብሎም ልክዕ ከምዚ ሽኮርያ ሕማም፣ ከምዚ ደም ብዝሒ፣ ሓናት ናይ ላዕሊ ቀለልቲ ሕማማት ከምኡ እዩ። ንሕና ግን ብጥርኑፍ ኢና ሓደ ቃል ንብሎ፣ ተጸሊሉ ንብሎ። ከምኡ ይኮነን። ዲቴይል ኣሎ፣ ኣንዛይቲ ኣሎ፣ ኣንዛይቲ ኣሎ፣ ፓኒክ ኣሎ፣ ፎቢያ ኣሎ፣ ዲሶሲየቲቭ ዲስኦርደር ኣሎ፣ ኣልዛይመር ኣሎ፣ ኣብ ውሽጡ ማለት እዩ፣ ተረዲኣ? ዲፕሬሽን ኣሎ፣ ፓኒክ ኣሎ፣ ማንያ ኣሎ፣ ስኪዞፍሬኒያ ኣሎ። ከመይ ጌርካ ኢኻ ብምሉኦም ጠርኒፍካስ እዚ ተጸሊሉ ኢልካ መደምደምታ ክትብል ትኽእል? ኣብዚ ኣብታ ሕቶ ናቱ ክምለሰካ፣ ካውንስሊንግ ኤንድ ጋይዳንስ ካብዚ እዩ ዝብገስ። ምኽርን ማዕዳን ማለት እዩ። ሓቁ እዩ ሳይሞን። ኣነ ንሱን ተመሪቕና፣ ኣነ ምናልባሽ ዓዲ ኳላ ተመዲበ ነይረ። ዓዲ ኳላ ኣብ ዝኸድኩሉ ግዜ ገለ ኣይፈለጡን። እንታይ ኢኻ ተማሂርካ ኢሎም፣ ሳይኮሎጂ ኢለ። ኣበይ ኢኹም ዶ ኢና? ደሓን ንዓመታ ላይብረሪያን ክትከውን ኢኻ ኢሉ እቲ ዳይሬክተር። ኣጣለ ይኸውን እየ፣ ዋላ ቁሩብ ክመኽረልካ ኢለ። ሕጂ ኣብ ቦታና ዕዳጋ ኣይነበረና። ሳይኮሎጂስት። ኣብዚ ሕጂ ግዜ ቦታ ግን ብዙሕ ተለሚዱ ኣሎ። እወ፣ ምስ ኩነታት እዩ እሱ። ብፍላይ ኣብ ሳዋ፣ ኣብ ዋርሳይ ካሎ እወ። ሳይኮሎጂስት መምሃራን ብጣዕሚ ተደለይቲ ኮይኖም ኣለዉ። ምኽርን ማዕዳን ይዓቢ ኣሎ ማለት እዩ። ይዓቢ። ኣዌርነስ ናይቲ ሰብ ዓቢ ኣሎ ማለት እዩ። ንቕሓት ናይቲ ሰብ ይገጅፍ ኣሎ ማለት እዩ። ኦኬ። ኦኬ? ኣብ ዘመንና ግን ቁሩብ ጸገም ነይርዎ። እቲ ርሑቕ ኣይኮነን፣ ኣብ ዝሓለፈ እዋናት ማለት እዩ። ኦኬ። That's why፣ እንታይ ትገብር? ናብቲ ቀንዲ ኣርእስቲ ክትመጽእ እንድሕር ኮንካ፣ ካብቲ ዓንቶ ኢኻ ትብገስ። እቲ ሕማማት ሲምፕሊ ሰብ ሪኦ እንድሕር ኮይኑ፣ ብልክዕ እንድሕር ዝሪኦ ኮይኑ ነቲ ሕማማት ጸገም የብሉን። ኣፍልጦ ናይቲ ሕብረተሰብ ማለት እዩ። ሓቂ እኮ ሳይሞን እንድሕር ከፊትዎ ሓደ ድኳን ምምጻእ ኣብዮሞ ኾኑ፣ ካስተመር ዘይመጸካ ተኾይኑ ሽግር እዩ። ትምህርትኻ ተውንቶ ኾን ንነብስኻ ጥራሕ ኸውን ማለት እዩ። ኣብዚ እቲ ጸገም መጺኡ። ሰብ ብመሰረቱ ሓሚሙ ናይ ኣእምሮ ስቴሪዮታይፕ እንታይ ማለት እዩ? ዘይንስኻ ምምሳል ማለት እዩ። ወይ ካልእ ኣይኮነን። ይርበሽ ኣሎ። ከምዚ ክብሉኒ ድዮም ትብል ማለት እዩ። ኦኬ? ከምዚ ገይረስ ተጸሊሉ ክበሃል ድየ? ኣእምሮ ስሒቱ ክበሃል ድየ? ጽሉል ዶ ክሓስበኒ እዩ እዚ ሕብረተሰብ ገለ ትብል? ዋይ፣ ናይ ኣእምሮ ጸገም እኮ፣ ሕማማት እኮ ከም ተራ ሕማማት ከምዚ ንሕና ዓሶ፣ ሰዓል ገለ ተፈወስቲ እዮም። ማይንድ ካንሰር፣ ስኪዞፍሬንያ ከቢድ ሕማም እዩ እሱ፣ ኣብኡ ተደይ በጺሕካ ማለት እዩ። ቀሊል ክንኣልዮም ንኽእል ኢና ብቐሊሉ። ንሕና ግን ክዳኑ ስለ ዝደርበየ ገለ ኣለይቲ ኣይኮንናን፣ ካብኦም ንሃድም። ኦኬ፣ ቀረባ እዮም ንዓና። ልዕሌና ክሓስቡ ዝኽእሉ ነገር ሓደ ክፋል እዩ ዲስትሮይ ኮይኑ ዘሎ። ኦኬ? ስለዚ እዚ ኣብቲ ናትና ከም ጽሉል ድሕሰብ በለኒ፣ እቲያ ናይ ጸገም ዘለዎ ገለ እሳ እታ መልሲ እሳ ኮይና፣ በዚ ኣጋጣሚ ነፍሲ ወከፍ ሰብ ካባይ ጀሚርካ ቀዳማይ ሳይኮሎጂስት ናይ ሰብ ባዕሉ እዩ። ቀዳማይ ሳይኮሎጂስት ናይ ዝኾነ ይኹን ሰብ ባዕሉ እዩ። እዚ ናብ ሱሳይድ፣ ናብ ጽድፊ፣ ናብ ነብስኻ ምጥፋእ ገለ ዝኸይድ ዘሎ ሕብረተሰብ ገለ ኣዝዩ ጌጋ ጉዕዞ ከይድ ኣሎ። ምኽንያቱ ንእሽተይ ነገር ትፈልጥ፣ ሱሳይድ ዝገብሩ ሰባት እንድሕር ዘኪርካ ካብቲ ዘይተማሃረ ትምህር እዩ ነብሱ ደጥፍእ። ሓረስታይ ተሓኒቑ ዝበሃል ሰሚዕካ ትፈልጥ? ትፈልጥ? ኣይሓንቕን እዩ። ተረዲእካ ኣለኻ? ካብቲ ድኻ እቲ ሃፍታም ይኹን ትገብር። ሶ ኣብታ ናይ መወዳእታ ክላይማክስ ትበጽሐካ፣ ትጭንቀካ፣ ትጸበካ ሰዓታት ገለስ እልይ ኢልካስ ናብ ሚድያ ትኸይድ። ሚላ ሓወይ ከም ጸጊማትና፣ ኣነ ሓፍተይ ከምዚ ኮይና፣ ኣታ ኤማ ሓወይ ከምዚ እንዲ ኣጋጢሙኒ፣ ከምዚኣ ተበልካስ እንታይ ጸገም ኣሎ? ኦኬ፣ ንኣለይ ክትኸዶ ከምዝን ከምዝን ጸገም ኣሎ፣ ክትፈትሐለይ ትኽእል ዶ ትብሎ። ኦኬ ይብለካ። ረዲኻኒ? እዚ እቲ ካውንስሊንግ ኤንድ ጋይዳንስ ብቐረባ ክትረኽቦ ትኽእል ሰብ። ኢፍ ኖት እንድሕር ማዕቢልና ነቒሕና ከኣ ንሓፍተይ ናብ መን ትኸይድ? ናብቶም ካውንስለርስ ትኸይድ፣ ጋይዳንስ ዝገብሩኻ ንዓኻ ከይድካ ከምዚ ክትገብር ኣለካ፣ ሰብ ከኣ ክጥቀመሉ ክለምዶን ኣለዎ በሃላይ እየ ኣነ። ናብ ምውዳእ ገጽና ኢና፣ ናብ ምዝዛም ገጽና ኢና ሓፍትና። ኣብ መወዳእታ ግን ናይዚ ጥቕልል ኣቢለ መጻኢት ኤርትራ ከመይ ትረኣየካ? ናበይ ገጻ ትኸይድ ዘላ ከ መስለካ? እዚ ሕቶ ነበር ተዓሊልካ ኣለና። እዎ፣ ኣብ ሎሚ ኮንካስ ናይ ጽባሕ እንዲኻ ትሓተኒ ዘለኻ። ማለት ሲ እዩ ኮንኩን ትብል ሕጂ። ናተይ ስእሊ እየ፣ ኣይዲያል ኢሜጅ ናተይ፣ ቪዥን ናተይ እየ ገለ ክዛረብ። ቪዥን ናተይ። ሓደ እዋን ሲ ዋላ ንዓኻ ክሓተካ እየ። መጻኢት ኤርትራስ ናበይ ትኸይድ ኣላ? ናብ ብልጽግና፣ ናብ ዕቤት፣ ናብ ጥፍኣት፣ ናብ ከምዚ፣ ናብ ከምዚ፣ ናብ ዕንወት፣ ገለ ኩሉ ሰብ ነናቱ ዘረባ ክኸይድ ክብል ይኽእል እዩ ገለ። ግሪፒ ትፈልጦ ኢኻ ምሽ? ክዛረብ ሰሚዐዮ ነይረ። ጽብቕቲ ዘረባ ረኺበሉ ንዑ። መጻኢት ኤርትራ ሚሊ ናበይ ትኸይድ ኣላ? ንሕና ናብ ዝወሰድናዮ። ሓጻር መልሲ። ናብ ጥፍኣት ተወሲድና ናብ ጥፍኣት ትኸይድ እያ። ናብ ጽባቐ ተኸይድናያ ናብ ጽባቐ፣ ናብ ብልጽግና ተኸይድና ናብ ብልጽግና ትኸይድ እያ። ናብ ዕቤት ተኸይድና ናብ ዕቤት፣ ናብ ጸድፊ ተኸይድና ናብ ጸድፊ ክንከይድ ኢና። ሓደ ሰብ ብመሰረቱ ንነብሱ ዘይቅይር ገዝኡ ይቅይርኒ። ገዝኡ ዘይቀየረ ገዛውቱ ይቅይርኒ። ገዛውቱ ዘይቀየረ ከባቢኡ ይቅይርኒ። ከባቢኡ ዘይቀየረ ሃገር ኣይቅይርኒ። ብመሰረቱ እዚኣ ከዓ ትብሎ። ብዛዕባ ሃገር ክዛረብ ተኾይኑ ነብሱ ዘይቅይር ተኾይኑ ክቕይር ኣይክእልን። ፈሪሱ ኣሎ ብታሕቲ። መሰረት የብሉ። ስለዚ ንሕና ንነብስና እንድሕር መሲልና ናብ ዝወሰድናያ። ሶ ኣብኡ ሓደ ሰብ ንነብሱ ተማዕቢልዋ ሃገሩ ሒዝዋ ከይድ ኣሎ ማለት እዩ። ንነብሱ ተዕቢዋ ዓብያ ኣላ እታ ሃገር ማለት እዩ። ካልእ ኣይኮነን ዝሕተት፣ ድርዮ ኣይኮነን ዝሕተት። ቀዳማይ ነብሱ ክህነጽ ኣለዎ ርእሱ። ጂጋባይት ናቱ ምስ ዓበየ ሃገር ክትሪኣ ኢኻ ሽዑ። ናብ ዝወሰድናያ እያ ትኸይድ። Thank you። ናይ መወዳእታ ሕቶ ወዲ ሸዋ፣ ንህዝቢ ኤርትራ ብሓጺር ግለጾ እንተትበሃል ከመይ ምገለጽካዮ? ንህዝቢ ኤርትራ ብሓጺር ክትገልጾ ኣይትኽእልን ኢኻ። ኣዝዩ እዩ ከቢድ እዩ በቃ። ማለት ከምዚ ማእለያ የብሉን መግለጺታት ንህዝቢ ኤርትራ ገለ። ነዚ ኩሉ ሰብ እዩ ክገልጾ ዝኽእል ገለ፣ በብናቱ ገለ። እሺ? ናተይ መግለጺ ግን ብሓጺር ትበሃል ገለ። ግን እዚ ከምዚ ካብ ብሓጺር ሲ ብሓደ ፍጡር ክገልጾ ብንህቢ ክገልጾ። ህዝቢ ኤርትራ ልክዕ ከም ንህቢ ጥርኑፍን ውዱብን ሓያልን ህዝቢ እዩ። ኦኬ፣ ኣብ ጥርናፈ ሓያል እዩ። ህዝቢ ኤርትራ ፍርያቱ መዓር እዩ። እቲ ዝዓበየ ብልጭኡ ኤክስፖርት ዝገብሮ ካብ ውሽጡ። ልክዕ ከም ንህቢ ከዓ ንፀላእቱ ከማይ ሕንዚ እዩ ተተጠንቂፉ። ክቡራት ተኸታተልቲ መደብና፣ ናይ ሎሚ ዝነበረ መደብና ምስ ክቡር ጋሻና ዮሴፍ ተስፋይ ወዲ ሽዋ ኣብዚ ወዲና ኣለና። ንዝቐጻሊ ኣብ ትደልይዎ ሕቶታት እንተሎ ደጊምና ከነምፅኦ፣ ጠለባትኩም እንተኾይኑ ከነምፅአልኩም ኢና። ናይ ሕጂ ግን ኣብዚኣ ወዲና ኣለና። ምሳኹም ዝወዓልና ሚሊ ኣለም ምስ ሃና ዖምራነ። ቴንክ ዩ ወዲ ሽዋ። ቴንክ ዩ። ብጣዕሚ እየ ቴንክ ዩ። ደመስግነኩም። ብጣዕሚ ክብረት ሃብለይ። ግዜኹም ወፊኹም ነዚ ዕድል ስለ ዝሃብኩም ብጣዕሚ እየ ደመስግነኩም። ብሽም ኩሎም ተዓዘብቲ ማለት ካብዚ ቁንጣሮ ዕላል ናተይ ገለ ንእሽተይ ረኺቦም። ብፍላይ ሎሚ ኣድኪምናዮም ኢና፣ ካሜራማን ነዊሕ ሰዓታት ኢና ኮፍ ኢልና። ብዓብዩ ንኩሎም እቶም ኣብዚ ዝተሳተፉ ክሪው ካብ ልቢ የመስግነኩም። ተዓዘብቲ ከይሰልቸወኩም ርኢኹሞ ክትኮኑ፣ ነዛ ንእሽተይ ካብ ውሽጠይ ዘላ ገለ የደርብየልኩም፣ ካልእ መዓልቲ ሕጉሰኩም ይኸውን። ምስ ሰፍሐ ርእሲ ምስ ዓደና ማለት እዩ። ቴንክ ዩ ሚሊ፣ ቴንክ ዩ፣ ቴንክ ዩ።